ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 40 ክፋል። ኣብቲ ጎደና ንስዕረቱ ተኣሚኑ ዘልሓጥ ኢሉ ብብርኩ ተንበርከኸ። ካብ ድሕሪ ሕጂ ከምዚ ዓይነት ቃንዛ ንኸይቁንዞ ንነብሱ ቃል ኣተወላ። ኣብ መወዳእታ ንኣማ ክድውለላ ወሰነ። ምስ ተቐበለቶ ተረጋጊኡ ተዛረባ። ኣማ፣ ዘይትምለስኒ ደኣ? ኣብታ ሓደ ጫፍ ኣማ ንኤሪክን ናታን ዘድልዮም ክዳውንትን ካልእን ተዳሉ ነበረት። ንሕቶ ናታን ምስ ሰምዐት ንግዚኡ ፈዘዘት። እንታይ ማለትካ ኢኻ? ናብ ፍቕርና ንመለስ፣ ኩሉ ነገር ክገብረልኪ እየ። እቲ ክትገብሮ ዝጸንሐት ጠቕሊላ ኣቋረጸቶ። ኣብ ኣዒንታ ናይ ንዕቐት ስምዒት ተነበቡ። ዝደልዮ ነገር እንተሎ ባዕለይ ክረኽቦ እየ ዝደሊ። ካባኻ ዝደልዮ ነገር የብለይን። እዚ እንተኾይኑ መደወሊኻ ቻው። ንግሎባ ልባ ኣይትግደፍያ። ኣማ ብዘይ ዝኾነ መልሲ ቴሌፎና ዓጸወታን ነቲ ዘቋረጸቶ ምጥርናፍ ክዳውንቲ ቀጸለቶን። ኣብ መንጎ ኣምበርን ናታንን እንታይ ኣጋጢሙሎ ንኽትግምቶ ኣይተጸገመትን። ድሕሪ ምፍልላዮም ነዛ መዓልቲ ክትጽበያ እያ ጸኒሓ። እቲ ውጽኢት ግን ከም ትጽቢት ኣይኮነን። ናታን ንኽትምለሶ ዝሓታ ዘሎ ብተግባሩ ተጣዒሱ ንኽድብስ ኣይኮነን። እንታይ ደኣ ልክዕ ከምቲ ምስ ተጠለመት ዝተሰምዓ ስምዒት ስለ ዝተሰምዖ እዩ ንጣዕስኡ ከጸናንዕ። ኤሪክ ድሕሪ ቁሩብ ምልልስ ኣማን ናታንን ኩሉ ወረቓቕቱ ኣጻፊፉ ናብ መደቀሲ ክፍሎም መጸ። ንኣማ ኣብ ሓደ ጎኒ እቲ ዓራቶም ፈዚዛ ኮፍ ኢላ ምስ ረኣያ ናብ ጎና ኸይዱ ሓቖፋ። ይቕሬታ፣ ብሰንኪ ስራሕ ነዊሕ ስለ ዘጸበኹኺ። ንሕቑፉ ብሕቑፋ መሊሳ ናብ ኣካሉ ተጣቢቓ ንነብሳ ተኻፋሊት ሙቐት ኣካሉ ገበረታ። መታን ምሳይ ንኽትከይድ ስራሕኻ ክተጻፍፍ ከም ዝጸናሕካ ይርዳእኒ እዩ። እንታይ ሓድሽ ነገር ዘጋጠመ ኣሎ ድዩ? ነቲ ንእሽቶ ናይ ምቅይያር ድምጻ ኣላለዮ። እቲ ብዘይ ልሳን ናይ ምርድዳእ መንፈሶም ምስ ምንዋሕ ሓበራዊ ጉዕዞኦም ጠቕሊሉ እዩ ዓብዩ። ኣይኮነን ድምጻ ንንእሽቶ ምቅይያር ስምዒታ ብቐሊሉ እዩ ካብ ገጻ ከንብቦም ዝኽእል። ከም ዝመስለኒ ኣምበርን ናታንን ተፈላለዮም ኣለዉ። ድሕሪ ምፍልላዮም ሓደ ዘይነጸረለይ ነገር ኣሎ። እዚ ኩሉ ሕነ ንምፍዳይ ኢለ ድየ ዝገብሮ ነይረ ወላስ ገለ ዝረብሓሉ ስለ ዝነበረኒ? በቲ ኮይኑ በቲ ግን ሕነይ ናይ ምፍዳይ ድሌተይ ኣብ ምልክት ሕቶ ዝኣቱ ኣይኮነን። እቲ ልዕሊ ዝኾነ ነገር ንዓይ ዘገድሰኒ ግን ምሳኻ ኣብ ጎንኻ ምህላወይ እዩ። ኤሪክ ዝኾነ መልሲ ከይመለሰላ ሓፍ ኣቢሉ ኣብ ዓራት ኣመዓራርዩ ኣደቀሳ። ንርእሳ እናዳህሰሰ፣ ብጣዕሚ ጽቡቕ። ሕጂ ግን ኣዒንትኻ ዓምትዮም። ጽባሕ ናይ ስግር ባሕሪ መገሻ ኣለና። ሸቐልቀል ዘብል ምኽንያት ኣይሃልኺ። ኩሉ ግዜ ናብ ኩሉ ከሰንየኪ እየ። ኣይጸንሐትን። ንቕልጽሙ ተተርኢሳ ከላ ድቃስ ወሰዳ። ካብ ደገ ምስ ተመለሰት ሓንሳብን ንሓዋሩን ንኣምበር ካብ ገዚ ኢንዳስትሪ ከተሰናብታ ምዃና ትፈልጥ እያ። ንግሆ ምድሪ ቅድሚ ኣማ ነፋሪት ምስቃላ ክሬቲቭ ሰንቸሪ ሓደ ዜና ዘርግሑ። ናብ ግሎባል ቅልቅል ውጥም መበሊኦም ምኽንያት ንኣማ ዘይኮነ ንኻልእ ሞዴል ዓሊሞም ምዃኖም ገለጹ። እንተኾነ እቶም ዝበዝሑ ነዚ ዘንበቡ ኣማ ስለ ዝኣበየቶም ንካምፓኒኦም ካብ ሕፍረት ንኽከላኸሉ ዝገበርዎ ምዃኖም እዩ ዝኣምኑ። እታ ካልእ ሞዴል ኢሎም ዝጠቕስዋ ኪንዮ ኣምበር መን እሞ ከይትኸውን እያ? ኣምበር ብኸመይ ነቲ ደረጃ በቒዓቶ? ተገረሙ። ናይ ኣማ ውዕል ሰሪቓቶላ ማለት ድዩ? ንኣምበር ኣብ ቦታ ርእይቶ ኣዋረድዋ። እዛ ኸልቢ ኣብዘይ ደረጃ እያ ዘላ። ንስንፍና ኣምበር ኣብ ግምት ኣእትዮም ምውዳስ ዝግባእ ኮይኑ ኣይተሰምዖምን። ክሬቲቭ ሰንቸሪ ከምዚ ዝብልዎ ዘለዉ ምሳና ክሰርሑ ካብ ወሰኑ እንታይ ኣጋጢሙ ነጋሪ ኣየድልየናን እዩ። ርዱእ እዩ። ንሕና ዘይንፈልጦ ብድሕሪ መጋረጃ ዝተወዓዓለቶ ውዕላት ከም ዘለዋ። ብዘይብኡ ምስ ሓደ ዘይኮነ ምስ ብዙሓት ሓለፍቲ ክሬቲቭ ሰንቸሪ እውን ደቂሳ ክትከውን ትኽእል እያ። እዚ ርእይቶታት ንኣምበር ካብቲ ናይቲ መዓልቲ ዝዓበዮ ኣርእስቲ ናይ ምዃን ኣይዓንቀጻን። ብዙሓት ኣንበብቲ ደኣ ሰሓበት። ኣማ፣ እዚ ጉዳይ ደኣ ከመይ ከመይ ክንምርምሮ ዶ? ደስ ብዘይብል ስምዒት ነቲ ዜና እናንበበት ሊዛ ሓተተታ። ኣምበር ኣብ ውልቃዊ ህይወታ ዝገበረት እንተገበረት ኣብ ዝብጻሕ እንተበጽሐት ጉዳይ ኣይኮነን። እንተኾነ ብስም ኣማ ዓብዪ ረብሓ ትጓናጸፍ ብምንባራ ንሊዛ ኣየሐጎሳን። ምናልባት ከም ጥርጣረኺ ሕቡእ ምኽንያታት ከም ዘሎ ርዱእ እዩ። ኣማ መለሰት። ኣምበርን ናታንን ተፈላለዮም ይመስለኒ። እንተ ተፈላለዮም ንኣምበር ቀሪብኪ ተኸታተልያ። ምናልባት ጥንሳ ከተነጽሎ ትኽእል እያ። ብውሕዱ ክሳብታ ናይ ሽልማት መዓልቲ ንኸይተነጽሎ ክንከታተላ ኣለና። ሊዛ ምስ ኣጉርመታ፣ ተረዲኤኪ ኣለኹ፣ ዝከኣለኒ ክገብር እየ። ምስ ናታን እንታይ ዓይነት ርክብ ኣለዋ ኣገዳሲ ኣይኮነን። ኣማ ቀጸለት። እቲ ዘገድስ ናይቲ ኩሉ ዝእውዳ ዕዳ ከየኽፈልኩ ከም ዘይምሕራ እዩ። ኣብ ተመሳሳሊ ግዜ ናታን እውን ነቲ ውዑይ ዜና ኣብ ቤት ጽሕፈቱ ኮይኑ ኣንበቦ። ገጹ ናብ ዝነቐጸ ቆርበት ተቐየረ። ኣምበር ምስ ጸለውቲ ሰባት ዝደቀሰት እያ ትመስል። ካብ ኮነ ምስ ብሉጻት 10 ክትምረጽ ብምኽኣላ ዘገርም ኣይኮነን። ብዓቢኡ ኣባል ክሬቲቭ ሰንቸሪ ክትከውን ከማን ክኢላ ኣላ። በቃ ከም ሓደ ጥቕሚ ዘይብለይ ብዘይ ዝኾነ ክትገድፈኒ ማለት ድዩ? ሓሰበ። እምበኣር ማዕረ ክንድኡ ሳክት እየ፣ ከርእየኪ እየ። ሕማቕ ውሳኔ ንኽውስን ንሓሳባት ላዕልን ታሕትን እናበሎም ኣምበር ንማዕጾ ቤት ጽሕፈቱ ፈግ ኣቢላ ከፊታ ኣተወት። ትርኢታ ድቃስ ስኢና ከም ዝሓደረት ኣዒንታ ቆይሖም ነበሩ። እንታይ ክትገብሪ መጺኺ? ውሽጣውያን ስምዒታቱ ክዓግቶም ዝጸዓር ዘሎ ንኽመስል ድምጹ ኣሕፍስ ኣቢሉ ተዛረበ። ይቕሬታ ንኽትገብረለይ ክልምነካ እየ መጽየ። ድምጻ በዲላ ሕድገት ናይ ትሓትት ዘላ እዩ ዝመስል። ሃንደበት ካብ ኣዒንታ ንብዓት ጀረብረብ በሉ። ዝድንገጸ ፍጥረት መሰለት። ኣማራጺ ዝበሃል ኣይነበረንን። እቲ ሰብኣይ ሓሳብ ዓይኑ ምስ ኣውደቐለይ ከሸግረኒ ጀሚሩ። ሕሉፍ ሓሊፎ ምስ ኣበኽዎ ብኣኻን ብግሎባልን ገይሩ ኣፈራሪሕኒ። ዋላ ሓንቲ ክገብር ኣይከኣልኩን። 5 ደቂቕ እባ ብዓቕሊ ጽን ኢልካ ስምዓኒ፣ ኩሉ ክገልጸልካ እየ። ንሓደ ዘይእመን ጸላኢኡ ከም ዝጥምት ዘሎ ቀው ኢሉ ጠመታ። ዝበልክ እንተበልኪ ዝኣምነኪ ይመስለኪ ኣሎ? ምስ ክሬቲቭ ሰንቸሪ ምሽ ዓቢ ውዕል ጌርኪ ኣለኺ። ክሳብ ሕጂ ጥራሕ ኣብ ልዕሊ እዛ ንእሽቶ ካምፓኒና ፍቕሪ ኣለኒ ከይትብልኒ። ኣምበር ብጣዕሚ ኢኺ ኣጽሊእኽኒ ዘለኺ። ብተዋስኦኣ ኣብ መጻወድያ ከም ዘይኣቱ ምስ ተረድኣ ንንብዓታ ደሪዛ ናይ ደስ ኣይበሎ ሰሓቕ ሰሓቐት። ኣብዚ ጉዳይ ብዘይካ ንነብስኻ ንዝኾነ ከይትነቅፍ። ንኽትከላኸለለይ ዓቕሚ ሃሊካ ንኣማ እንተትጉሕፋ ኣብ ከምዚ ዘውድቕ ኣይነበረንን። ን3 ዓመት ሙሉእ ኣፍቃሪኺ እየ ነይረ። እንታይ እሞ ጌርካለይ? ቃላቱ ከይወድአ መለሰትሉ። ኩሉ ግዜ ብሰንክኻ ምስ ተሰዓርኩ፣ ክትርስዖ ዘይብልካ ኸኣ ፍረ ብርክኻ እየ ኣብ ከብደይ ጸይረዮ ዘለኹ። እንታይ ማለትኪ እሞ? ንኸተብርሃሉ ሓተታ። ትጽቢት ኣምበር ናታን ብርክቦም ተስፋ ቆሪጹ ነጽልዮ ኢሉ ንኸገድዳ እዩ ነይሩ። ድሕሪ እዚ ውሑድ ዘይኮነ ዓመታት ብሓባር ምጉዓዞም ብዘይ ዝኾነ ሓርጎጽጎጽ ከም ዘይፈላለዩ ትፈልጥ እያ። ብዛዕባኣ ዝፈልጦም ብዙሓት ምስጢራት ኣለውዎ። ከም መፍደይ ሕነ ክጥቀመሎም ይኽእል እዩ። እንተውዒልዎ ዕድላ ሃደሽደሽ እዩ ክብል። ኣብ ኣዒንታ ገለ ነገር ከም ዝረኣየ ኣተኲሩ ጠመቶም። ግድንካ እምበር ፍረ ብርከይ ከተሕቑፍኒ ኢኺ። ድሌታታ ተረዲኡ ዘረባ ጀመረ። ነዚ ጥንሲ ክብል ብዙሕ ዋጋ እየ ከፊለ። እዚ እናረኣኹ ብቐሊሉ ንውላደይ ዝጉሕፍ ይመስለኪ? ሓንቲ ከጠንቅቐኪ ዝደሊ፣ ምናልባት ከም ገለ ክትብሊ ንውላደይ እንተ ነጺልክዮ ኣሰሩ ከስዕበኪ እየ። ቃላቱ ካብ መዓሙቕን ንጹራትን ኮይኖም የፈራርሓ ከም ዘሎ ዘጠራጥር ኣይነበሮን። ንዕኡን ግሎባልን ክትገድፎም ካብ ወሰነት ሳዕቤኑ ቀሊል ኣይክኸውንን እዩ። ኣፍጢጣ ጠመተቶ። ጠባይ ናታን ኣብ ግምት ኣእቲኻ ካብ ኣምበር ፍረ ብርኩ ክጽበ ኢልካ ዘይሕሰብ እዩ። ንኽትወልዶ ከጠንቅቓ ትጽቢት ኣይነበራን። ነዚ ቆልዓ ክወልዶ እንተወሲነ ብኸመይ እየ እሞ ምስ ክሬቲቭ ሰንቸሪ ውዕል ክኣቱ? ምስ ሓድሽ ካምፓኒ ከም ዝተሰማምዐት ዝሕብር ዜና ከም ባርዕ ጫካ ናብ ኩሉ ኩርናዓት ተላቢዑ እዩ። እንተ ደኣ ከም ጠለብ ናታን ጌራ ንሚስተር ዊቲከር እንታይ ኢለያ እሞ ከተረድኦ? ናታን ነታ ኣብ ቅድሚኡ ትብሎ ጠፊእዋ ተጠሊዓ ዝነበረት ኣምበር ብጎቦ ዓይኑ ጠመታ። ኣብ ልዕሊኡ ዘይግብኦ ጥልመት ካብ ፈጸመት ሰላም ክትረክብ ኢላ ክትሓስቦ የብላን። ካብዚ ብተግባራ ተሸሚማቶ ዘላ መዋጥር ንኽትወጽእ እንታይ ዓይነት ሕሱራት ነገራት ክትገብር እያ ንኽከታተላ ወሰነ። ነታ ምስ ኩነታቶም ምትእስሳር ዘለዋ ኣማ ደጊሙ ዘከራ። ኣብታ ከም ዝተጠለመት ዝፈለጠትላ እዋን ማዕረ ክንደይ ስነ ኣእምራዊ ሃስያ ወሪድዋ ከም ዝነበረ ዝተረዳኣላ ኮይኑ ተሰምዖ። ሓቀያ፣ ክሕደት ሰባት ናብ ሓደ ሕልና ኣልቦ ጨካን እዩ ዝቕይረካ። ከሓዲኻ ጠቕሊሉ ክሕምሸሽ ኣለዎ። ድሕሪ ንቁሩብ ምሕሳብ ሞባይሉ ኣውፂኡ ኣብ ቅድሚ ኣምበር ናብ ሊዛ ደወለ። መደባት ኣማ ስደድለይ። ንሊዛ ኣዘዛ። ሎሚ ናይ ምሸት ንፈረንሳ ትኬት ክቆርጽ ደልየ ኣለኹ። ሊዛ ኣክንዲ ዝተባህለቶ ትገብር ኣብ ናይ በይና ሓሳብ ጠሓለት። ናታን ንፈረንሳ ክመጽእ ደልዩ? ሽግሮም ፈቲሑ ናብ ንቡር ክመልስ ደልዩ ማለት ድዩ? መልሲ ዝደንጉዮ ናታን ሓረቐን ብቁጥዐ ደጊሙ ተዛረባን። ሊዛ፣ ኣነ ኣካይዲ ስራሕ ናይ ግሎባል እየ። ኣማ ናተይ ሞዴል እያ። ኩነታት ኣማ ንኽፈልጥ ግቡእ እዩ። ኣማ ኣብ ጥቓ ሊዛ ብምንባራ ወላ እቲ ድምፂ ትሑት እምበር ብንጹር ትሰምዕ ነበረት። ስደድሉ። ተዛረበት። ግን እኮ ሊዛ ተቃውሞ ከተስምዕ ኣብ ምጅማራ ኣማ ርእሳ ነቕኒቓ ብሰንኪ እዚ ምስ ናታን ምስሓብ ከም ዘየድልያ ሓበረታ። ሊዛ ንኣማ ናይ ኣወንታ ርእሳ ነቕኒቓ ደስ ከይበላ ንናታን መለሰትሉ። ክሰደልከ። መልሱ ከይተጸበየት ሞባይል ኣጥፊኣ ብኣግርሞት ንኣማ ጠመተታ። ኣብ ትርፊ ግዜ ክንኤሪክ ንኽተሰንዮ ኢኺ መዲብኪ ዘለኺ። ንምንታይ ናታን ናብ ፈረንሳ ንኽመጽእ ተሰማሚዕኺ? ስለምንታይ ኣይተረዳእክን ማለት ድዩ? ናይ ኤሪክ ክዳን ኣብ በቦትኡ እናኣቐመጠት ተዛረበት። ኣምበር ምስኡ ከም ዘላ ርዱእ እዩ። ኣብ ቅድሚኣ ደው ኢሉ ከቕንኣ ስለ ዝደለየ እዩ። ስኽፍ ኣይበልኪ። ምስዚ ኩሉ ምስ ናይ ክሬቲቭ ሰንቸሪ ኣጋጢሙ ዘሎ ሰሓቦ ጉተቶ ትርፊ ግዜ ረኺቡ ክመጽእ ኣይክእልን እዩ። ብዘይብኡ ኣብታ ቲቲኪው ዝሓዙልና ሆቴል ኣይኮንናን ክንጸንሕ። ድሕሪ ናይ ኣማ መብርሂ ምስማዓ ሊዛ ተረጋጊኣ ከም ቃላ ንናታን መደብ ኣማ ሰደደትሉ። ጽባሕ ናይ ንግሆ መጺአ ክወስደኪ፣ ንሕጂ ምስ ኤሪክ ምውቕ ዝበለ ግዜ ንኽትሕልፊ ክገድፈኪ። ዓይና ጸቒጣትላ ናብቲ ቲቲኪው ዘዳለውላ ሆቴል ከደት። ኤሪክ ድሕሪ ሊዛ ምውፅኣ ኣይጸንሐን። ሙሉእ ነብሱ ተሓጺቡ ንእሽቶ ሽጎማነ ተሸፊኑ ካብ ሻወር ወፀ። ኣማ ነቲ መሊኡ ዘይነቐጸ ጸጉሩ ከተንቅጸሉ ተስአት። ምስ ኣንቀጸትሉ ዓይኑ ዓይኑ እናጠመተት ንኽልቲአን ኣእዳዉ ሒዛ ሓተተቶ። "ክድቅስ ዲኻ ትደሊ? ወላስ ምሳይ ናብቲ ገምገም ባሕሪ ኸይድካ ነታ ተዓርብ ዘላ ፀሓይ ክትሪኣ ኢኻ ትደሊ?" "100 ካብ 100 እምበር ከዓ ምሳኺ ኮይነ ነታ ተዓርብ ዘላ ፀሓይ ከማዕድዋ ይሕሸኒ።" ካብታ ከም ኣካየዲ ስራሕ ናይ ኮላይዶስኮፕ ኮይኑ ዝጀመረላ ሰዓት ከም ሎሚ ቀይዲ በተኽ ኮይኑ ተዛንዩ ኣይፈልጥን እዩ። እቲ ምስጋና ንኣማ እዩ። ዝኾነ ናይ ስራሕ ወረቓቕቲ ንኸይማልአ ኸልኪላቶ። ፍሽኽ እናበለት ሓድሽ ፎኪስ ክዳን ንኽቕይሮ ኣምፂኣ ሃበቶ። ምስ ቀየረ ንኣጻብዕታ ምስ ኣጻብዕቱ ኣጋጣጢማ ናብ ገምገም ባሕሪ ተተሓሒዞም ወፁ። ነዘን ዝጸንሑለን ውሑዳት መዓልታት ንኣብ ገምገም ባሕሪ ዝርከብ ቪላ እዮም ተኻርዮም። ከባቢኡ ጸጥታ ዝሰፈኖ ሰላማዊ ገምገም ባሕሪ እዩ። ኣማ ዘይከም ናይ ኩሉ ግዜኣ ኣብ ብርካ ዝበጽሕ ፎኪስ ብጫ ብንፋስ ክቕላዕ ዝኽእል ብጃማን ባርኔጣ መሳሊ ፎኪስ ቆቢዕን ጌራ ኣብ ክሳዳ ካሜራ ኣንጠልጢላ ነበረት። ኣብቲ ገምገም ባሕሪ ብእግሮም ኮለል እናበሉ ኤሪክ ንኢዱ ብድሕሪ ክሳድ ኣማ ኣሕሊፉ ሓቒፍዋ ነበረ። ጉዕዞኦም በቲ ህዱእ ንፋስን በቲ በታ ተዓርብ ዝነበረት ጩራን ኣንጸባረቐ ሕብሪ ዝተሰለመ ማይ ባሕርን ተሰነየ። ጸጸኒሑ ማዕበል ዝፈነዎ ማይ ንእግሮም እናገጨቦ ክሳብ ዝኣኽሎም ኮለል ምስ በሉ ጎኒ ንጎኒ ኣብቲ ሑጻ ኮፍ ኢሎም ብኣዒንቶም ነቲ ተፈጥራዊ ትርኢት ኣስተማቕርዎ። መጻምድቲ ጸኒሖም ብውሽጦምን ልሳኖምን ሓድሕዶም ይደናነቑ ነበሩ። ነቲ ነታ ናብ ሕብሪ ቅናት ኣደይ ማርያም ገጻ ዝጸረየት ተዓርብ ዝነበረት ፀሓይ እናጠመተ ካሜራኣ ኣናጻጺራ ብጎኑ ሰኣለቶ። ናብኣ ገጽ ቀልባ ዒሉ ድሕሪ ምጥማቱ ክምስ በላ። ኢዱ ሰዲዱ ናብኡ ሰሓባን ነታ ካሜራ ኣሕዲጉ ብሓደ ሰልፊ ከም ዝሰኣሉ ገበረ። ነዚ ፎቶ ሴቭ ክገብሮ ኣይክእልን ሓቀይ? ይኽእል ድየ? ምናልባት ገሊአን ሜድያታት ከም ገለ ክብላ እንተረኺቦንኦ። ገና ከይደምሰሰቶ ጣዕሳ እናተሰምዓ ነቲ ስእሊ እናረኣየት ክትብሎ ዝደለየት ርዱእ ብምንባሩ ኣይመላኣቶን። ትኽእልን ፈረቓን እምበር። ንመዓጓጉርታ ኣብ መንጎ ኣእዳዋ ኣእትዩ ጥዑም ስዕመት ኣጥቢቑ ሰዓማ። ቀስ ኢሉ ሕሹኽ በላ። እዚ ሓደ ካብ ቀንዲ ዝኽርታትና እዩ። ጥንቅቕ በል፣ ገሊኦም ከይርኡና። ኣብዚ ሰዓታት እሞ ኸ ኣብዚ ቤን ዝመፀ ሰብ። ደስ ኢልዎ ጠመታን ዓቕሊ ስኢኑ ደጊሙ ክስዕማ ጀመረን። መልሓሶም ሓቢረን እናተፃወታ ልብታቶም ምዉቕ ፍስሃ ዝርው በለን። ነታ ተሃትፍ ዝነበረት ፀሓይ ምስ ዝፈትውዎ ሰብ ኮይኖም እናማዕደውዋ፣ ምስ ዝፈትውዎ ኢድ ንኢድ ተጨባቢጦም ኣብቲ ገምገም ባሕሪ ካብን ናብን ምስ በሉ፣ ኩሉ ዓለም ከም ግኡዝ ነገር ደሪቑ ከሎ በይኖም ዘንሳፍፉ ዘለዉ ኮይኑ ተሰምዖም። ፍስሆኦም ንኸይጎድል እታ ፀሓይ ከይዓረበት ኣብ ዘላቶ ክትነብር ኣይምጸልእዎን። ብዘይምኡ መጻምድቲ ዕድል ኣይገበሩን። እቲ ናይ መኸፈት ፋሽን ሾው ንጽባሒቱ ንግሆ እዩ ክካየድ። ኣማ ኣብቲ ፋሽን ሾው ዓቢ ተራ እያ ሒዛ ዘላ። ስለዚ ነቲ ጽቡቕ ዝዛነ ዝነበረ መንፈሶምን ኣካሎምን ይኣኽለካ በልዎ። ኣማ ናብቲ ምርኢት እኹል ዕረፍቲ ሰኒቓ ኸደት። ኣብ ቦታ ምርኢት ምስ በጽሐት ትፈልጦ ሰብ ኣይጸንሓን። ኩሉ ሓድሽ ገጽ እዩ ኮይኑዋ። በዛ ኣጋጣሚ ብዝኽሪ ንድሕሪት ናብ ጓል 18 ዓመት ኮላ ተመለሰት። እቲ እኳ ንፈረንሳ ገሻ ኣበርቲዓ ትሰርሓሉ ዝነበረት እዋን፣ ወላ እኮ ቁሩብ ጸቕጢ ይሰማዕ እያ፣ ግን ከኣ ልክዕ ከምቲ ተመክሮ ዘይብላ ኮቴቴ ከላ ኣይኮነን። ንነብሳ ከተህድኣ ኣይተጸገመትን። እታ ንኣማ ሜክኣፕ ትገብረላ ዝነበረት ነቲ ዘይተዳህለ መንፈስ ኣማ ምስ ረኣየቶ ተገረመትን ተዛረበታን። እዚ ምርኢት ብሓደሽቲ ሞዴላት እዩ ዝካየድ ዘሎ። እንተኾነ ብዘይካኺ ዘይተዳህለት ሞዴል የላን። ኣማ ክምስ ኢላ ናብታ ኣብ ጥቓኣ ዝነበረት ሞዴል ጠመተት። ኦው፣ ኣዘኪርክኒ። መጀመርያ እዛ ቦታኺ ንኻልእ እያ ተሓሲባ ነይራ። ተጨኒቓ ምስ ረኣይዋ ግን ብኣኺ ተኪኦማ። ኣብቲ በይና ተፈልያ ኮፍ ኢላ እንሀለትኪ። በገጻ ናብ ሓንቲ ተስፋ ዝቖረጸት ትመስል ኣብ መጀመርያ ዒስራታት ዕድመ ትርከብ መንእሰይ ኣመልከተትላ። ኣማ ናብታ ዝተባህለታ ሞዴል ቁሊሕ ድሕሪ ምባላ ትፈልጣ ኮይኑ ኣይተሰምዓን። ሜክኣፕ ምስ ወደአት ክዳና ቀይራ ምርኢት ንኽጅመረላ በይና ኣብ ሓንቲ ኩርሲ ኮፍ በለት። ኣብ ዝነበረቶ ኮይና ጸጸኒሓ መስትያት ትርኢ ነበረት። እዛ ምርኢት ንናይ ኤች ወርልድ ፈተና ዓቢ ሓገዝ ክትሕግዛ ትኽእል እያ። ስለዚ ማዕረ ክንድኡ ተገድሳ ክሳብ ዝኾነት ብሉጽ ስራሕ ክትሰርሕ ኣለዋ። ኤች ወርልድ ማለት ሓደ ደረጃ ኪንዮ ስታር ኤጅን ክሬቲቭ ሰንቸሪን ምንጣር ማለት እዩ። ንትብዓታ መሊሱ ትብዓት ዝወሰኸሉ ህላውነት ኤሪክ ኣብቲ ምርኢት እዩ። ኣማ ነተን ኣብ ጥቓኣ ብጽልኢ ክጥሕርኣ ደልየን ዝነበራ ኣዒንታ ኣይስተውዓለትለንን። ነዚ ናይ መኽፈቲ ፋሽን ሾው ንኻልእ ኣሕሊፋ ክትህቦ ድላይ ዝበሃል ኣይነበራን። እንተኾነ ኣማ በዚ መጺኣ ከይተባህለት ካብ ኢዳ መንጢላታ። ኣብዚ ግዜ ኣማ ኣብ ኒውዮርክ ህብብቲ ሰብ ኮይና ብምህላዋ ንኸተላልያ ኣይተጸገመትን። ተቖጢዓ ምስ ነብሳ ኣዕለለት። መን ኮይና እዚኣ ነቲ ንዓይ ዝተባህለ ምርኢት ሰሪቓቶ? እሞ ኸኣ ሓንቲ ኣረጊት ኤክስፓየር ሞዴል ናይ ሓንቲ ንእሽቶ ካምፓኒ እያ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።